እንታይ ደልይዎም ብዘይዎም ከዓ ክነብሩ ዘይክእሉ ሓይልታት ስለ ዘለዉ ኣብዚ ከባቢ ርግኣት ከይመፅእ ቀፃሊ ዝስርሓሉ ወይ ዝግበር ዘሎ ሕንከራ እዩ። ምናልባት ምስ ጎረባብትና፣ ምስ ኬንያ፣ ምስ ዩጋንዳ፣ ምስ ሱዳን፣ ምስ ካልኦት እውን ንሰርሓሉ ናብ ንቡር ተመሊስና ኣብዚ ከባቢ ዘሎ ኩነታት ተሓባቢርና እንድሕር ክንሰርሕ ጀሚርና ዝዘርግ ሸባብ የለ፣ ዝዘርግ ቀርሳኒ የለ። ኣብ ሽግራትና መፍትሒ እውን ባዕላትና ካብ ሽግር ወፂና ተሓባቢርና ኩነታትና ክነመሓየሽ ንኽእል ኢና ንብሎም። ኩሉ ብኣፍ ሕራይ ይብል፣ ብግብሪ ዝሰርሓሉን ዝደኽመሉን ግን ውሕድ እዩ ዳርጋ ክበሃል ይከኣል። እዚ ምናልባሽ ናይ ከባቢና ብድሆ እዩ ኢልና ክንዛረበሉ ንኽእል እዩ። ከምቲ ዝተመነናዮ፣ ከምቲ ዝሓሰብናዮ ሰሪሑ ነይሩ እንተዝኸውን ሎሚ ኣብ መንጎ ኬንያ፣ ዩጋንዳ፣ ሱዳን፣ ደቡብን ሰሜንን ዘሎ ሎሚ ኢትዮጵያ፣ ጅቡቲ፣ ሶማልያ፣ ኤርትራ ሓዊስካ ኣበይ ምበጻሕና? 20 ዓመታት ዝተኸስረ ክሳራ ካልእ ክግበር ምተኻእለ ነይሩ። ከምቲ ቀዲመ ዝበልክዎ ግን ዘራግ ማይ ከሎ ከም ዝበሃል ጽሩይ ማይ ክትሰቲ ኣይተኻእለን ክሳብ ሎሚ። እዚ እናኾነ ግን ተስፋ ከይቆረጽና ቅድም ናይ ቤትና ሽግር፣ ናይ ቤትና ጸገም ንፈትሕ፣ ንሓዋሩ ኸዓ እቲ ጎደቦና፣ እቲ ከባቢና ተሰሊጥዎ እዞም ኩሎም ሽግራት እዚኣቶም ሰጊርና ክንተሓባበር ኢና እናበልና ኢና ምስ ኩሎም ንሰርሕ። ምናልባት ኣብዚ ኣጋጣሚ እዚ ናይ 50 ዓመታት በዓል ናጽነት ናይ ኬንያ ከምኡ እውን ኣብ ካልኦት ኣጋጣሚታት ብዙሕ መገሻ።